ምዕራፍ 22 ኢየሱስ ከም በሐድሽ በመስላ ከምዚሉ ነገሮም መንግስተ ሰማያት ንወዱ መርዓዝ ገበረ ንጉስት መስል ንስኸ አነቶምና መርዓዝ ተዓደሙ ከይጽውዕዎም አገልግልቱ ለአኸ ኪመጹ ይደለዩን መልሱ ድማ አነቶም ዕዱማት እነሆ ማአደይ አዳልየ ለሁ ሰባብሕተይን አስዋረይን ሐሪደ ሁሉ ተዳልዩ አሎሞ ናመርዓይ ንዑበልዎም ኢሉ ካልኦት አገልግልቱ ለአኸ ቶም ዕዱማት ግና ሸለል ኢሎም ከዱ ገሊኦም ናብ ግራቶም ከዱ ገሊኦም ከዓ ናብ ንግዶም ከዱ እቶም ዝሰረፉ ከዓ ነቶም አገልግልቲ ሒዞም ኣዋረድዎምን ቀተልዎምን እቲ ንጉስ ተቆጢዑ ወተሃደራቱ ልኢኹ ነቶም ቀተልቲ ኣጥፍኦም ከተማኦም እውን አንደደ ሽዑ ንኣገልገልቱ መርዓይሲ ዝተዳለወ እዩ ግናኸ እቶም ዝዓደምናዮም ኣይብቑዓትን እዮም ስለዚ ናብ ቀራናታት መገዲ ኺዱ እሞ ንዝረኸብኩምዎ ዘበሎ ኩሉ ናብ መርዓ ጸውዑ በሎም እቶም ኣገልገልቲ ድማ ናብ መገድታት ወፂኦም ንሕያወትን ንሕሱማትን ዝረኸብዎ ኩሉ ኣከቡ እቲ ኣዳራሽ መርዓ ኸዓ ብኣጋይሽ መልአ እንተኾነ እቲ ንጉስ ነቶም ተቐማጦ ኺርኢ ምስ ኣተወ ክዳን መርዓ ዘይተኸድኒ ሓደ ሰብኣይ ኣብኡ ረአየ እሞ ዓርከይ ክዳን መርዓ ኸይተኸደንካ ኸመይ ኢልካ ናብ ዝኣቱኻ በሎ ንሱ ግና ትም በለ ሽዑቲ ንጉስ ንኣገልገልቱ ከምዝ በሎም ኣእዳው ንኣእጋሩን ኣሲርኩም ብኽያትን ምሕርቃማ ስናንን ናብ ዘለዎ ፍጹም ጸልማት ኣውፅኢኩም ደርብይዎ ከመይ ጽዋዓት ብዙሓት ሕርያት ግና ውሑዳት እዮም ድሕርዚ ፈሪሳውያን ብዘረባኡ ከመይ ገይሮም ከም ዘስሕትዎ ኸይዶም ተማኸሩ ደቂ መዛሙርቶም ከዓ ምስ ወገን ሄሮድስ ገይሮም ከምዚ ኢሎም ናብኡ ለኣኹ መምህር ሓቀኛ ምዃንካ መገዲ ኣምላኽ ከዓ ብሓቂ ከም እትምህር ገጽ ሰብ ርኢኻ ድማ ከም ዘይተዳሉ ንሓደ እኳ ከም ዘይትፈርህ ንፈልጥ ኢና እምበኣር እንታይ መስለካ እስከ ንገረና ንቄሳር ግብሪ መሃብ ይግባእ ድዩ ወይ ኣይግባእን ኢየሱስ ግና ኸፍኣቶም ፈሊጡ ኣቱም ግቡዛት ንምንታይ ትፍትኑን ኣለኹም እቲ ናይ ግብሪ ገንዘብ እስከ ርእዩኒ በሎም ንሳቶም ድማ ሓደ ዲናር ኣምጽኡሉ ኢየሱስ ድማ እዝስ መልክዑን ጽሕፈቱን ናይ መን እዩ በሎም ንሳቶም ከዓ ናይ ቄሳር እዩ በልዎ እምበኣር ናይ ቄሳር ንቄሳር ናይ ኣምላኽ ከዓ ንኣምላኽ ሃቡ በሎም እዚ ሰሚዖም ተገረሙ ሓዲጎምዎ ድማ ኸዱ በታ መዓልቲ እቲኣ ትንሣኤ ሙታን የልቦን ዚብሉ ሰዱቃውያን ናብኡ መጹ ከምዚ ኢሎም ድማ ሓተትዎ መምህር ሙሴ ሓደ ሰብ ውሉድ ዘይብሉ እንተ ሞተ እቲ ሓዉ ነታ ሰበይቲ ሓዉ ይውረሳ ንሓዉ ድማ ውሉድ የቑመሉ ኢሉ ኣሎ እምበኣር ኣባና 7 ኣሕዋት ነበሩ እቲ ዓብዪ ሰበይቲ ኣእትዩ ኸይወለደ ሞተ እታ ሰበይቱ ድማ ንሓዉ ሓደጋ ከምኡ ድማ እቲ ኻልኣይን ሳልሳይን ክሳዕ 7 ድሕሪ ኩሎም ድማ እታ ሰበይቲ ሞተት ኩሎም ኣእትዮምዋ ነይሮም እዮም እሞ ብግዜ ትንሣኤ ሙታን ካብ 7 ሰበይቲ መኖም ክትከውን እያ ኢየሱስ ድማ መጻሕፍቲ ኾነ ሓይሊ ኣምላኽ ብዘይምፍላጥ ትጋገዩ ኣለኹም ኣብ ግዜ ትንሣኤስ ኣብ ሰማያት ከም መላእኽቲ ኣምላኽ እዮም እምበር ኣይምርዓዉ ኣየምርዓዕዉ ብዛዕባ ትንሣኤ ሙታን ግና እቲ ኻብ ኣምላኽ ኣነ ኣምላኽ ኣብርሃም ኣምላኽ ይስሐቅ ኣምላኽ ያዕቆብ እየ ዝተባህለልኩም ዶ ኣየንበብኩምን ኢኹም እምበኣር ከስ ንሱ ኣምላኽ ሕያዋን እዩ እምበር ኣምላኽ ሞታት ኣይኮነን ኢሉ መለሰሎም እቶም ህዝቢ ኸዓ ብትምህርቱ ተገረሙ ፈሪሳውያን ንሰዱቃውያን ኣፎም ከም ዘተሓዞም ሰሚዖም ኣብ ዙርያኡ ተኣከቡ ካብኣቶም ሓደ ምሁር ሕጊ ድማ ኪፈታተኖ ደልዩ መምህር ካብ ኦሪት ኣየነይቲ ትእዛዝ ተዓቢ ኢሉ ሓተቶ ኢየሱስ ከዓ ንእግዚኣብሔር ኣምላኽካ ብምሉእ ልብኻን ብምሉእ ነፍስኻን ብዅሉ ኣእምሮኻን ኣፍቅሮ እቲ ዓባይን ቀዳመይትን ትእዛዝ እዚኣ እያ እታ እትመስላ ኻልኣይቲ ድማ ንብጻይካ ኸም ነፍስኻ ኣፍቅሮ እትብል እያ ኵሎም ኦሪትን ነቢያትን ኣብዘን ክልተ ትእዛዛት እዚኣተን ተጠርኒፎም ኣለዉ በሎ ፈሪሳውያን ተኣኪቦም ከለዉ ኢየሱስ ብዛዕባ መሲሕ እንታይ ይመስለኩም ወዲ መንከ እዩ እናበለ ሓተቶም ንሳቶም ከዓ ወዲ ዳዊት በልዎ ኢየሱስ ድማ ዳዊት ደኣ ባዕሉ
ጎይታ ንጎይታይ ንጸላእትኻ መርገጽ እግርኻ ኽሳዕ ዝገብሮም ኣብ የማነይ ተቐመጥ በሎ እናበለ ብመንፈስ ከመይ ኢሉ ጎይታ ይብሎ በኣርባዕሉ ዳዊት ጎይታ እዩ ዝበሎ ደኣ ከመይ ኢሉ ወዱ ይኸውን በሎም እንተኾነ ሓደ እኳ ቓል ክመልሰሉ ዝኽኣለ የልዎን ካብታ መዓልቲ እቲኣ ኸዓ ሓደ እኳ ክሓቶ ዝደፈረ የልዎን።